ኪሪያላይሶን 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 ወቅዱስን ለዋህን ፈቃድን ዝኾንካ እግዚኣብሔር ኣምላኽ ኣቦየ ንኽብረካን ነመስግነካን ልዕል ነብለካን ኣለና። ኣምላኽና እግዚኣብሔር እንሆ በዚ ሰሙን ሕማማት ቅድሜኻ ቀሪብና እግዚኣብሔር ኣምላኽ ኣቦየ ዝሓለፈ ሓጢኣትና ይቕረ ክትብለልና ኣምላኽና እግዚኣብሔር ዝተረፈ ህይወትና ድማ ናይ ቅድስናን ናይ ጽድቅን ናይ ንስሓን ህይወት ክኾነልና ክትገብር ንልምነካ ኣለና። ኣምላኽና እግዚኣብሔር ኣነ ንህዝበይን በዲልናካ ኢና እሞ እግዚኣብሔር ኣምላኽ ኣቦየ ይቕረብለልና። ኣምላኽና እግዚኣብሔር ብዝተፈላለየ መንገዲ ተዛሪብካ እናሁን ኣይሰማዕናን እሞ ኣምላኽና እግዚኣብሔር ክትምሕረና ይቕረ ክትብለልና ንልምነካ ኣለና። ኣምላኽ ሓደ ሰብ እኳ ከይጠፍእ ሲ እንሆ ወድኻ በጃ ዘሕልፍካሉ እዋናት ሕማማት ንዝክር ኣለና እሞ እግዚኣብሔር ኣምላኽ ኣቦይ ጠፊእና ከይንህሉ ወዲቕና ከይንህሉ ኣምላኽና እግዚኣብሔር ሓጢኣትና ይቕረልካ ናባኻ ክተቕርበልና ንልምነካ ኣለና። ወለዋሕን ፈቃድ ዝኾንካ እግዚኣብሔር ኣምላኽ ኣቦ እንሆ በዚ መዓልቲ ዝንትህበና ቓላት ድማ እግዚኣብሔር ኣምላኽ ኣቦ ኣብ ልብና ክንዓቕሮን ከነዋህልሎን ምእንታንሲ ንዓይኒ ዝዛረብ ልሳነይ ክትቀብእ ንኩላትና ንሰምዕ ድማ እዝነ ልቦናና ክትከፍት ኣምላኽና እግዚኣብሔር 36 ክንፈርየሉ ክትረዳእና ንልምነካ ኣለና። ወለዋህን ፈቃድን ዝኾንካ እግዚኣብሔር ኣምላኽ ኣቦ ስለ ቤተክርስትያንና ንልምነካ ንቅዱስ ፓትርያሪክና ኣቡነ ኣንጦንዮስ ናብ መንበሮም መሊስካ ቤተክርስትያንና ዕርቅን ፍቅርን ሰላምን ክትገብረላ ንልምነካ ኣለና። ኣምላኽና እግዚኣብሔር ንኩሎም ስለ ቓላትካ ተኣሲሮም ዘለዉ መነኮሳት፣ ካህናት፣ ዲያቆናት፣ መዘምራን፣ ምእመናንን ምእመናትን፣ መምህራን ወንጌልን፣ ፓድረታትን፣ ሰባታትን ካብቲ ተሞቂሖምዎ ዘለዉ ቦታ ወፂኦም ንክብርካ ክቆሙ ክትገብር ንልምነካ ኣለና። ኣምላኽና እግዚኣብሔር ንኩሎም ብዘይ ፍትሒ ተኣሲሮም ዘለዉ ንስኻ ፍትሒ ውፅእ ኣሎ ኩሉ ትኸ እግዚኣብሔር ኣምላኽ ኣቦየ ሕሙማትና ታበታ ፈዋሲት ኢድካ ዘርግሓለው ንኩሎም ሕዝናትና ድማ እግዚኣብሔር ኣምላኽ ኣቦየ ናይ ምፅንናዕ መንፈስ ቅዱስ ካልኣኸሎም ኣምላኽና እግዚኣብሔር ኣብ ናይ ስደት ናይ መከራ ቦታ መሰጋገር ቦታ ኮይኖም ከበት ንዝብሉ ዘለዉ ረጊኦም ዝነብርሉ ሃገር ንስኻኸቦም ኣምላኽና እግዚኣብሔር ኣብ ሃገርና ይኹን ከባቢ ሃገርና ዘሎ ኩነታት ሰላም ንስኻ ተቋፃፀር ኣምላኽ ሰላም ንስኻ ኢኻሞ ብናትካ ሰላም ክትከኣልና ንልምነካ ኣለና። ኩሉኸም ትገብር ከዓ ንኣመኒ ኢና እሞ ነመስግን ከምቲ ወድካ ዝመሃረና ብሰማያት ትነብር ኣቦና ኢልና ክንፅዋዕካ ብቑዓት ግበረን ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቓድካ ከምቲ ኣብ ሰማይ ከምኡ ናብ ምድሪ ይኹን ዕለትን ጌራና ሎሚ ሃበና ንሕና ዝበደሉና በደሉም ከምዝሓደግና ሎም በደልና ንኣመሰና ንሕደግልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ምስጋናን ዘለኣለም ናትካ ይነብ ብሰላም ቅዱስ ገብርኤል መልኣኮ እግዚእትየ ማርያም ሰላም ለኪ ድንግል በህልናኪ ወድንግል በስጋኪ እግዚኣብሔር ፀባኦት ሰላም ለኪ ብሩክቲ ኣንቲ ኣንስቶ ብሩክ ፍሬ ከርስኪ ተፈሲ ፍሲትኦም ብተፀጋ እግዚኣብሔር ምስለኪ ሳሊወ ፀሊ ምህረተ በንቲ ኣናሃበ ፍቅሮል ኢየሱስ ክርስቶስ ከመይ ስበይለና ሃጣሚነ ኣሜን። ኣራይ ስድራ ቤት መድሃኒ ኣለም እግዚኣብሔር ኣምላኽ እንኳዕ ብሰላም ናብ ዝሰሙን ሕማማት ኣብፅሓና ሎሚ ካብቲ ቀፃሊ ትምህርትና ዘይኮነስ ብዛዕባ እዚ ሰሙን ሕማማት እሞ ከዓ ኣብ ረቡዕ መዓልቲ ዝንበብ ኣብቲ ጎይታናን መድሓኒናን ኢየሱስ ክርስቶስ ንቀብሩ ዘዳሉ ዘይቲ ከም ዝተቐብአ ከምኡውን ሊቃነ ካህናት ንጎይታ ክቐትልዎ ከም ዝተማኸሩ ከምኡውን ይሁዳ ንክርስቶስ ኣሕሊፉ ክህቦ ከም ዝተወዓዓለ እዚ ኣብ ወንጌል ተፃሒፉ ዘሎ ብረቡዕ መዓልቲ ዝንበበልና ነተን ክልተ ቀዳሞት ሕልፍ ሕልፍ ኢልና ብዝያዳ እታ ናይ ይሁዳ ንክርስቶስ ኣሕሊፉ ከም ዝሃቦ ክንርኢ ኢና። ከም ፍቓድ ኣምላኽ እታ ቀዳመይቲ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 26 ከምኡውን ኣብ ወንጌል ዮሃንስ ምዕራፍ 12 ኣብ ወንጌል ማርቆስ ምዕራፍ 14 እውን ተጠቂሱ ከም ዘሎ ንቀብሩ ዘዳሉ ዘይቲ ከም ዝተቐብአ ካብ መፅሓፍ ቅዱስ ከነንብብ ኢና። ቅድሚኡ ግን ኣብ ግብሪ ሃዋርያት እዚ ሰሙን እዚ ሰሙን ሕማማት ተባሂሉ ከም ዘሎ
ግብረ ሃዋርያት ኣብቲ ቀዳማይ ምዕራፍ ኣብቲ ሳልሳይ ፍቕዲ ነግረና እዩ። ብድሕሪ በቲ ካልኣይ ሕታም ብፍላይ ኣብቲ ቀዳማይ ሕታም ብድሕሪ ስቅያቱ ኢሉ እዩ ዝጠቕሶ። ኣብዚ ካልኣይ ሕታም ግን ብድሕሪ ሕማማት ንኣርባዕ መዓልቲ ዝኣክል እናተራእዮም ብዛዕባ መንግስቲ ኣምላኽ ከዓ እናነገሮም ብብዙሕ ዘየጋጊ መረዳእታ ህያው ከም ዝኾነ ገዛእ ርእሱ ኣርኣዮም ኢሉ እቲ ናብ ቴዎፍሎስ ክፅሕፍ ከሎ ዝተፃሕፈ መልእኽቲ ናይ ግብረ ሃዋርያት ይጠቕሰልና እዩ። እምበኣር እዚ ሰሙነ ሕማማት እዚ ጎይታ ብፍላይ በዛ ረቡዕ ዝተነበ እቲ ንቀብሩ ዘዳሉ ዘይቲ ከም ዝተቐብአ ኢና ንርኢ። ጎይታ ንቀብሩ ካብ ተዳለወ ንሕና ኸ ንምንታይ ኢና ክንዳልዎ ዝግባአና እነስተንትነሉ ሰሙን ክኾነልና ይግባእ። ወንጌል ማቴዎስ ምዕራፍ 26 ካብ ፍቕዲ 6 ክሳብ 13 ከምዚ ይብለና። የሱስ ኣብ ቢታንያ ኣብ ቤት ስምዖን እቲ ለምጻም ከሎ ሓንቲ ሰበይቲ ክቡር ቅዱይ ቅብኢ ዝመልአ ብልቃጥ ሒዛ ናብኡ መፀት፣ ኣብ ማኣዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ። ደቂ መዛሙርቱ እዚ ሪኦም እዚ ክንዲዚ ዝኣክል ጥፍኣት ከ ንምንታይ እዩ? ንብዙሕ ተሸይጡስ ንድኻታት ግዳም ተዋህበ ነይሩ ኢሎም ተናደዱ። የሱስ ግና ፈሊጡ በሎም እዛ ሰበይቲ ጽቡቅ ግብሪ ጌራ ትለያላ እሞ ስለምንታይ ተጉሂቡ ኣለኹም? ድኻታትሲ ኩሉ ግዜ ምሳኻትኩም እዮም፣ ኣነ ግና ኩሉ ግዜ ምሳኻትኩም ኣይነብርን። እዚ ኣብ ርእሰይ ዘፈሰቶ ቅዱይ ቅብኢ ግና ንምቕባረይ ከተዳልወኒ እያ ዝገበረቶ። እዚ ወንጌል እዚ ኣብ ተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከር እያ ከም ዝንገር ብሓቂ እብለኩም ኣለኹ። ኣብቲ ናይ ወንጌል ዮሃንስ ምዕራፍ 12 ፍቕዲ 3 ክሳዕ 8 እውን ከምዚ ይብለና። ማርያም ድማ ሓደ ነጥሪ ብዙሕ ዝዋግኡ ቅዱይ ቅብኢ ፅሩይ ናርዶስ ወሲዳ ብኡኡ ጌራ ኣእጋር የሱስ ለኸየት ብፀጉሪ ርእሳ እውን ደረዘቶ። እታ ቤት ከዓ ብመኣዛ እቲ ቅዱይ ቅብኢ መልአት። ካብቶም ደቂ መዛሙርቱ ሓደ እቲ ከትሕዞ ዘለዎ ይሁዳ ኣስቆሮታዊ ወዲ ስምዖን ግና እዚ ቅዱይ ቅብኢ እዚ ከመይ ግዳ ን300 ድሪም ተሸይጡስ ንድኻታት ዘይወሃብ በለ። እዚ ዝበለ ሰራቂ ስለ ዝኾነ እዩ እሞ እምበር ንድኻታት ሓሊሎም ኣይኮነን። ማሕፉዳ ምስኡ ነበረ፣ ካብቲ ኣብኡ ዝኣተወ እውን የልዕል ነበረ። ስለዚ የሱስ ድኻታትሲ ኩሉ ሳዕ ምሳኻትኩም ኣለው፣ ንኣይ ግና ኩሉ ሳዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ሕደጋ በለ። ኣብ ወንጌል ማርቆስ ምዕራፍ 14 ካብ ፍቕዲ 3 ክሳዕ 9 እውን ከምዚ ይብለና። ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ ማኣዲ ተቐሚጡ ከሎ ሓንቲ ሰበይቲ ብዙሕ ዝዋግኡ ፅሩይ ቅብኢ ናርዶስ ዝመልአ ብልቃጥ ሒዛ መፀት። ነቲ ብልቃጥ ሰቢራ ከዓ ኣብ ርእሱ ኣፍሰሰቶ። ሓያሎ ብልቦም እናተናደዱ ንምንታይ እዚ ጥፍኣት ቅዱይ ቅብኢ ኮነ? እዚ ቅዱይ ቅብኢ እዚ ካብ 300 ዲናር ንዝበዝሕ ተሸይጡስ ንድኻታት ግዳም ተዋህበ ነይሩ ኢሎም ኮረ ኢላ። የሱስ ግና ስለምንታይ ተጉሂዎ ኣለኹም? ሕደግዋ ፅቡቅ ግብሪ ጌራ ትለያላ። ድኻታትሲ ኩሉ ሳዕ ምሳኻትኩም ኣለው፣ ፅቡቅ ክትገብርሎም እንተደሊኹም ከዓ ይከኣለኩም እዩ። ንኣይ ግና ኩሉ ሳዕ ኣይትረኽቡንን ኢኹም። ዝከኣላ ገበረት ኣቐዲማ ንቀብረይ ስጋይ ቀብአት። እዚ ወንጌል እዚ ኣብ እተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከር እያ ከም ዝንገር ብሓቂ ይብለኩም ኣለኹ በለ። እምበኣር እዚ ጎይታ ዝበሎ ሓቂ ይፍፀም ከም ዘሎ እንሆ ሕጂ እውን እዚ እዛ ሰበይቲ ዝገበረቶ ቃል ንሕና እውን ንዛረበሉ ኣለና። እምበኣር ቃል ጎይታ ካብ ዝሓልፍ ሰማይን ምድርን ክሓልፍ ይቀልል ዝብለና ነዚ እዩ። እዚ ቃል እዚ
ዝዓቢ ዘሎ ናይ ጎይታ ስእለት ኣብ ዝተላዕለሉ ኣብ ዝተሰብከሉ እዋን ከይተነግረ ከይተነበየ ዘይሓልፍ ነገር ምዃኑ እዩ። እቲ ክቡር ዝዋግኡ ዘይቲ ቀቢኣ ንቀብሩ ካብ ኣደለወቶ ንሕና ኸ ኣየ ናይ ክቡር ነገር ኢና ንጎይታ ነዳሉ። ንጎይታ ክነዳሉ ከለና ንጎይታ እንህቦ ስለ ዝኾነ ዘይኮነስ ዋጋ ጎይታ ስለምንታይ እዩ? ንዓና ንምንታይ እዩ ሂወቱ ከፊልና? ኣነ ንስኻትኩምን መዋርስቱ ንክንኮነ እዩ እምበኣር መዋርስቱ ክንከውን እንድሕር ኮይና ንሕና እውን እቲ ብሉፅ እንብሎ ካብ ሂወትና ንጎይታ ክንገብር ንጎይታ መስዋዕቲ ክንገብሮ ይግባአና እዩ። ኣብቲ ናይ መክብብ ይጠቕሰልና እዩ መዓልታት ንእስነትና ንጎይታ ክንህቦ ከም ዘለና ጎይታ እውን ብኩሉ ሓይልና ብኩሉ ጉልበትና ንእግዚኣብሔር ኣምላኽ ከነፍቅር ከነገልግል ከም ዘለና ነጊርና እዩ። ስለዚ ኣነ ንስኻትኩምን እዛ ሰበይቲ ንቀብሩ ዝኸውን ዘይቲ ከም ዝቀብኣቶ ሕጂ ንሕና ንጎይታ ንቀብሩ ዝኸውን ነገር ዘይኮነ ከነዳሉ ዘለና ንገዛእ ቀብርና ድልዋት ምዃን እዩ ዘድልየና ተዳሊና ኣለና ዲና ንቀብርና ንሳ በቲ ዝነበረ ስርዓቶም ከምኡ ጌራ ንሕና ኸ ናይ ገዛእ ርእስና ቀብሪ ድልዋት ዲና? ናይተን ሓሙሽተ ደናግል ሂወት እንተዘከርና ናይተን ዓሰርተ እንተዘከርና ተን ሓሙሽተ ድልዋት ተን ሓሙሽተ ግን ዘይድልዋት እየን ነይረ። ኣቦታተይ፣ ኣዴታተይ፣ ኣሕዋተይ፣ ኣሓተይ ጎይታ ኣብቲ ዮሃንስ ወንጌል ምዕራፍ ሽዱሽተ ካብ ፍቕዲ 51 ክሳዕ 59 ከምዚ ኢሉ ኣሎ ንብዙሓት ከዓ ዘስተንከሮም ቃል እዩ። እቲ ካብ ሰማይ ዝወረደ እንጌራ ህይወት ኣነ እየ፣ ካብዚ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ። ስለዚ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሉ ኢሎም ንሓድሕዶም ተኻትዑ። የሱስ በሎም ስጋ ወዲ ሰብ እንተዘይበላዕኩም ደሙ እውን እንተዘይሰተኩም ሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ። ስጋይ ዝበልዕ ደመይ እውን ዝሰቲ ናይ ዘለዓለም ህይወት ኣላቱ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዕ ሓቂ እዩ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ። ካብ ሰማይ ዝወረደ እንጌራ እዚ እዩ። ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን። እዚ እንጌራ እዚ ዝበልዕ ሲ ንዘለዓለም ብህይወት ክነብር እዩ። ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ እተዛረበ እምበኣር ነዚ ሓቀኛ ብልዕ ሓቂ ነዚ ሓቀኛ መስተ ሓቂ ንካፈለሉና ኣለና ዲና እሞ ከዓ ንዕኡ ምስተካፈልና ከዓ ነቲ ዝተናሳሕናሉ ነገር ከይደገምና ዶ ንነብሮ ኣለና ኢና። ድልውነትና ከመይ እዩ ዘሎ? ጎይታ በቲ ዘይቲ በቲ ቅብኢ ንቀብሩ ክዳሎ ከሎ ኣነ ንስኻትኩምን ከ በታ ዳሕረይቲ መዓልቲ ንኸተንሳእና ድልዋት ኮይና ንፀባበይኖ ኣለና ዲና። እንድሕር ድልዋት ዘየዲና እንሆ ሕጂ ናብ ቅድሜና እቲ ቅዱስ ቁርባን ዝሰርዓሉ ዕለት ዕለት ሓሙስ ንዳሎ ድልዋት ኮይና እንተዘይፀኒሕና እታ ምላሽ ኣይፈልጠኩምን እየ ኣይፈልጠኩምን እየ ካብ ምባል እግዚኣብሔር ኣምላኽ ይሰውረና። እቲ ካልኣይ ክፋል ንሪኦ ሊቃነ ካህናት
مگویتا قتلو كم استماخري أماتيوس معرف إفران شدشته سعودي حادي كسا حموشته كم زيزيزي من نتوك كونه دما يسوس إذن أقرزي كل مسودين دك أمزان مرتبولو أحرق للتامحالكي فاسي قام وخانو تفلتو قالوهم ودسر دما خسكال نهزاب أحليفهم كهبوهم شعو ليك أون تخاناتن صحفتن عبيت هزن أب أداراش كيافال بها ليك أخانات تأكبو نيسوس بتن كل كحزوان تقتلوان دما تماخرو جناخي أب هزبي قارو من انتخي تنسئسي ببعال أيخون بلو أبتنا ونجيل ماركوس معراف كسرت أربعته كافو الحدي شعقلتهم كم زيب لنا دهر غلطة معالتي فاشقان بعال كتشان نبري ليك أون تخاناتن صحافتن بتون كل حيزون كقتلو ودليو جناخي أب هزبي قارو خي اللعالتي ببعال أيخون بلو أبتنا ونجيل لوكاس معراف إسران كلتن كافو الحدن كلتن كم زيب لنا فاسقا دي بحال بعال كيش ما قربه ليك اون تخاناتن صحافتن نتوم هزب دعا فريهم انبر كما يجيرون كم زد فقو يدهيو نبرو اوان جيل يوهان اسم عراف عصر تحده فقد حمسان شجشتن حمسان شو عتنو كم زيب لنا شعو ايهود نيسوس يدهيو نبرو عبيت مقدسهم كاب حمسان حمشتين كتب مراه فاسيقا ايهود دماء قريبو نبره بزحات سبكا كدمي بعال فاسيقا رؤسهم كنسهو كاب تامدرنا بيرساليم ديو شعو ايهود نيسوس يدليو نبرو حبيت مقدس دو إلومون نحد حدهم انتاي مسلكم نبزي بعال دخون اي متسئني تبها هلو ثم ليك او انتخاهناتن فريساويانن كا ما انتخحزوه نتان السزلو عسفران سلت انتلو كحبر اللوم عززو مبار لك أنت خانات نقويتا كقتلو وزمخرو إذن أي مجمّر يجي أو ما يكونن كنا ولا توم لك أنت خانات دي كون سوالا توم أحزابون نتز قبرو تعمرات نتز قبرو زنبرا نقرات زي تقبلو سبات بفلاي كوا توم أغانين توز يوم نابتن حسما ساعتها كاب كتو ام كوز اللوم كم جس ساقو بو اينا نري بزح جزيخا يتس انا تو ومن بارو مات يوم مات اود يا خدالو لو استفل علي حتو تاك يحتو من بارو او ونجيل بزح بو تاكات تطغي سلنا اللو بار ليك انا كهناتن اتوم عبيت زبهالون مقويتا قتلو كم ماخرو تدلي خلو بفلاي بزاناي وانجيل يوهانس انترينا ياسي اتزلو سفرا خليطو كتعزلو زخ السب ابزنا دي لوز نبرو وانين بعد يهودا حدا خطهم حواريا ملوء جيزيو مسؤوم تتعويو مسؤو زحلافة مخاة تحاز جنزب ناي تحاز محفودا ناي تا محبر ناي كريستوس زنبرسات نمتحازو كدالو خلو إنا نري تاب كمزي زبالي هيوت إجزي عبكر أملاخ يسورنا غويتا تسويعكا غويتا الدل هيبكا أكندي نتز تتسوعكا اللو سوعا بقوع كينكا مركا سأرغن زبع عزيمكا لعلو قويتا فقر قنزة بريخة نتن سلسة عمتن زيادو أم زمهاركة جزوح نقر كذا بردر أخيو كم زيجير كاقتا تحز حاب أنا عبل البخاء سيطان كأمت كله نا يهودا تقربن زستنكر نقر نحناخي نيهوداس نقول تعب متحس
ናብ ከም ዝውደቖ ንዓና ኸ ሸይጣን ብምንታይ ኮን የውድቐና ይህሉ? ነዚ ነገር እዚ ክንርዮ፣ ክንሓስቦ፣ ክንፈልጦ፣ ክንርድኦ የድልየና እዩ። ምክንያቱ ውዲት ሸይጣን ብዙሕ ብዙሕ ርቀት ዘለዎ ነገር ስለ ዝኾነ ኣብ ዝተፈላለየ እዋን በቲ ሓደ እንተሰገርናዮ እቲ ዝጓዝም ኣንበሳ ኮለል ይብል ዳኣ እምበር ኣብ ሓደ ጠጠው ከም ዘይብል ሐዋርያ ጴጥሮስ ነጊርና እዩ። ስለዚ ኮለል ክብል ከሎ በቲ ሓደ እንተሰዓርናዮ ካልእ ምክንያት ንዕኡ ዝመስል እንዳፈጠረ ኣብ ውዲቱ ኣብ መፈንጠርኡ ከውድቐና ይፅዕር ምኳኑ ሸሊጥና ኩሉ ግዜ ብቓል ኣምላኽ ዕጡቋት ኮይንና ክንርከብ ይግባአና። እምበኣርቲ ናይ ይሁዳ ነገር ኣብ ወንጌል ማቴዎስ ምዕራፍ 26 ፍቕዲ 14 ክሳብ 16 ከምዚ ይብለና፣ ሽዑ ካብቶም 12ስ ሓደ ይሁዳ ኣስቆሮታዊ ዝበሃል ናብ ሊቃውንቲ ካህናት ከይዱ ኣነ ንኣኻትኩም ኣሕሊፈ ክህቦስ እንታይ ትህቡኒ በሎም። ንሳቶም ከዓ 30 ቅርሺ መለኑሉ ካብኡ ሒዙ ኣሕሊፉ ክህቦ ምሽእ ግዜ ይደሊ ነበረ። ኣብቲ ናይ ወንጌል ማርቆስ ምዕራፍ 14 እውን ካብ ፍቕዲ 11 ከምዚ ይብለና፣ ይሁዳ ኣስቆሮታዊ ካብቶም 12ስ ሓደ ንኡ ኣሕሊፉ ክህቦም ናብ ሊቃውንቲ ካህናት ከደ። ሰሚዖም ተሓጐሱ፣ ኣቕራሽ ክህብዎ ከዓ ኣውዓሉሉ። ንሱ ድማ ኣሕሊፉ ክህቦም ምሽእ ግዜ ይደሊ ነበረ። እቲ ናይ ወንጌል ሉቃስ ምዕራፍ 22 ካብ ፍቕዲ 3 ክሳብ 6 ከምዚ ይብለና፣ ሸይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁፅሪ እቶም 12 እዩ። ከይዱ ከዓ ናብቶም ሊቃውንቲ ካህናትን ሓላቑ ሓለውቲ መቅደስን ከመይ ገይሩ ከም ዘትሕዞ ተዛረበ። ሓጒሶም ከዓ ኣቕራሽ ክህብዎ ኣውዓልሉ። ንሱ ድማ ተሰማምዖ፣ ኣኼባ ህዝቢ ብዘይብላ ግዜ ከትሕዞውን ምሽእቲ ግዜ ይደሊ ነበረ። ሸይጣን ኣብ ልብኻ ምስ ኣተወ ምሽእ ግዜ እዩ ዝደሊ። እንታይ ንኸተግብር? ንኩሉ እቲ ንሱ ክዝውረና ዝደልዮ ነገር ሸይጣን ንሱ እዩ ዝገብሮ ዘሎ። ንይሁዳ ንጎይትኡ ንኸትሕዝ ምችእ ግዜ ይደልየሉ ነይሩ። ኣብ ውሽጡ ተሰዊሩ፣ ኣብ ውሽጡ ኣብ ልቡ ሰፊሩ ንጎይትኡ ከጥፍእ። ኣብቲ ምክሪ ናይ ሊቃነ ካህናት ከም ዝረኣናዮ መዓስ ከም ዘጥፍእዎ፣ ከመይ ገይሮም ከም ዘጥፍእዎ እዮም ዝሕልኑ ነይሮም። ኣብ ምጥፋእ መምህሩ፣ ኣብ ምጥፋእ ጎይትኡ። ተሓባባሪ ከዓ ሓደ ካብቶም ሃዋርያት ኮይኑ ኣብቲ ለቢ ክልተ ገይሩ ክሰዶም ከሎ ጎይታ ይሁዳ ምስኦም ተላኢኹ ነይሩ እዩ። ምእምርትን ተኣምራትን ገይሩ እዩ። ግን ሸይጣን ንሰዓት ዘመካ እታ መወዳእታኻ ኣብ ንስሓ እንድሕር ዘይመፅያ ከምዛ ናይ ይሁዳ ኮይና እያ ትተርፍ። ጎይታ ንክልተ ጎይቶት ክንግዛእ ከም ዘይኮነልና ኣብ ወንጌል ማቴዎስ ጠቂስዎ ኣሎ። ኣብ 9 ምዕራፍ ፍቕዲ 24 ከምዚ ይብለና፣ ንክልተ ጎይቶት ክግዛእ ዝኽእል የልቦን፣ ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከዓ ነቲ ሓደ ተኣዚዙ ነቲ ሓደ ይነዕቁ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። እምበኣር ይሁዳ ከመይ ዝበለ ፍቕሪ ገንዘብ ከም ዝነበሩ ካብቲ ዝሕዞ ዝነበረ ማሕፉዳውን የጣፋፍእ ምንባሩ፣ እቲ ቅዱይ ቅብኢ ብ300 ዲናር ተሸይጡ ንድኻታት እንተዝወሃብ ዝበለ
ሓልየት መሃብ ንድኻታት ዘይኮነ ካብኡ ካልእ ንኸጠፋፍእ ምዃኑ ጠቒሰልና ኣሎ። ኣይገርምን? ንጎይታኻ ንመምህርካ ምስ ገንዘብ ብማዕረ ኣብ ሚዛን ኣቐሚጥካ ክተዋዳድሮ እሞ ከዓ ነቲ ገንዘብ ኣፍቂርካ እሞ ከዓ ንሰላሳ ቅርሺ ነቲ ንሰለስተ ዓመት ዝመሃረካ ንሰለስተ ዓመት ዘገልገለካ ጎይታኻ ክትሸይጥ ፍቅሪ ገንዘብ ስር ኩሉ ሓጢኣት ምዃኑ መፅሓፍ ቅዱስ ይነግረና እዩ። ንድሕር ንገንዘብ ልዕሊ ኣምላኽ ከነፍቅሮ ተረኺብና መወዳእታና ካብ ናይ ይሁዳ ኣይክፍለን እንተዘይተናሲሕና ኣሎ። ዕዳጋታትና ንፈልጦም ኢና። ክንዲ ምንታይ ሓሶት ከም ዘለዎ ንዘይሃብካሉ ዋጋ ብክንዲ ዝንደ ሂበዮ እንዳልካ እንዳሓስካ ኢኻ ትርፊ ከተጥሪ ትገብር ወይ ከዓ ኣብ ነገራት ክውሰኸሎም ዘይግባእ ነገር እንዳወሰኽካ ገንዘብ ክድል ሓነይነይ ትብል። እዚ ፍቅሪ ገንዘብ እዚ ግን ንዕኡ ከምኡ እንዳገበርካ ንጎይታ ከዓ ብማዕሪኡ ክትግዝኦ ኣይትኽእልኒ ኢኻ። ይሁዳ ብፍቅሪ ገንዘብ ዓይኑ ዒሩ እዩ ነይሩ። ኣብቲ ናይ ቀዳማይ ጢሞቴዎስ ሻድሻይ ምዕራፍ ፍቕዲ 10 ከምዚ ይብለና፣ እቲ ፍቅሪ ገንዘብ ሲ ስር ኩሉ ክፍኣት እዩ እሞ ገሊኦም ንኡ እናተመጣጠሩ ካብ እምነት ዘንበሉ ናብ ርእሶም ውን ብዙሕ ስቃይ ኣምፅኡ። ፍቅሪ ገንዘብ ምበዓል ንይሁዳ ናብ ርእሱ እዚ ስቃይ እዚ ከምፅኣሉ ገይርዎ። ሸይጣን ኣብ ልቡ ሓዲሩ ኣብ ሚዛን ኣቐሚጡ ልዕሊ እቲ ጎይትኡ ነቲ ገንዘብ ዝያዳ መሰዝጠጦ ንሰላሳ ቅርሺ ክሸጦ ደፊሩ። ይሁዳ ሸንኪ ፍቅሪ ገንዘብ መምህሩ ሸይጡ ዓይኑ ብፍቅሪ ገንዘብ ስለ ዝዓወረ። ኣብቲ ናይ ወንጌል ማቴዎስ ምዕራፍ 6 ፍቅዲ 22 እንታይ እዩ ዘለና? ናይ ስጋ መብራህቲ ዓይኒ እያ፣ ዓይንኻ ጥዒት እንተኾነ ብዘሎ ስጋኻ ብሩህ ይኸውን፣ ዓይንኻ ሕምምቲ እንተኾነት ግና ብዘሎ ስጋኻ ፀልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ፀልመተ ፀልማቱስ ክንደይ ዓብዪ ይኸውን። እግዚኣብሄር ፈቒድዎ ብ40 ብ80 ተጠሚቕና ብመንፈስ ቅዱስ ተሓቲምና ዓይንና ክበርሃልና እግዚኣብሄር ፈቒዱ ኣብ ፀልማት ዝተመላለስናዮ እዋን ግን ውሑድ ኣይኮነን። ተነሲሕና ተመሊስና ሕጂ ዓይንና ተኸፊቱ ኣብ ብርሃን ንነብር ኣለና እንድሕር ኢልና ከምዚ ናይ ይሁዳ ዝበለ ውዲት ክመፃና ከሎ ክነለልዮ ይግባአና። ንገዛእ ርእስና ኩሉ ግዜ ክንምርምር ክንሓትት የድልየና። ንይሁዳ ፍቅሪ ገንዘብ ንጎይትኡ ኣሺጥዎ፣ ንሕና ከ ሎሚ ኣብ ሚዛን ኣቐሚጥና ንመን ኣብሊፅና ንርኢ ኣለና? እንታይ ኢና ኣብሊፅና እንሕዞ? ንጎይታ ከነገልግሎ ከለና ልክዕ ከምቲ ብፍቅሪ ገንዘብ ይሁዳ ንጎይትኡ ዝሸጠ ንሕና ኸ ብካልእ ፍቅሪ ዶ ተወኒና ንህሉ? ልዕሊኡ እንሰርዖ ነገር ኣቐሚጥና ዶ ንህሉ? ንገንዘብና ዶ ልዕሊኡ ኣቐሚጥናዮ ንህሉ? ንሓዳርና ዶ
ልዕሊኡ ኣቐሚጥናዮ ንህሉ ንውሉድና ዶ ልዕሊኡ ቐሚጥናዮ ንህሉ ወይስ ንወለድና ወይስ ንምሕዝነትና ወይስ ነቲ ዘለናዮ ስልጣን ንህና ይኾን ንቐድም ንህሉ እምበኣር ቃሉ እናተምሃርና ቃሉ እናፈለጥና እሞ ከዓ ነቲ ዝተምሃርናዮ ከነስፍሕ ከነገልግል እንዳለኣኸና ከሎ ንሕና ግን ኣብቲ መልእኽተኛታት ኮይና እንጓዓዘሉ እዋን ንየና ኢና ንቐድም ዘለና ብሓቂ ነቲ ሓቀኛ ወንጌል ዓይኒ ደቂ ሰባት ክበርህ እሞ ካብቲ ኣዝዩ ፀልማት ዝኾነ ዓብዪ ፀልማት ክወፁ ዶ ንዓይ ኣለና ወይስ እዞም ቀዳምነታት እዚኦም ከዓ ንዓና ዓይንና የዕዊሮሞ ነገልግል ዘለና እንዳመሰለና ገዛእ ርእስና ከነገልግል ንፅዕር ኣለና። ክንዲ ሰባት ንክርስቶስ ዝጥምቱ እሞ ከዓ በታ ዳሕረይቲ መዓልቲ ኣብቲ ዘተንስኦም ሂወት ክመፁ ምእታን ክንዲ ንዓይ ክብሪ ገዛእ ርእስና ኣንነትና ዶ ወኒንና ነገልግል ኣለና ርእስና ምፍታሽ የድልየና። ኣቦታተይ ኣዴታተይ ኣሕዋተይ ኣሓተይ ንሕና ዘለናዮ እዋን ንፈልጦ ኢነ ከም ኤርትራውያን ኦርቶዶክሳውያን እቶም ንቤተ ክርስትያንና ክመርሑ ዝተዋህቡና ዝተቐብኡ ኣቦ ይደልዎ ኢልና ዘቕባእናዮም ኣብ ከመይ ዝበለ ማዕሙቕ እንዳሕልፍዎ ዘሎ ኣብ ከመይ ዝበለ ህይወት እዮም ዘሎ እወ ንሕና ተረዲእና ስሊኦም ንፅሊ በቲ ሃዋርያዊ ሰንሰለት ሓሊና ንኸይድ ኣለና ንብል ኣለና። ኩሉ ነገራት ሓሊና ዮም ንህሉ እግዚኣብሄር ይደግፈና። ግን ከማና ኣሕዋትና እዮም ቶም ካልኦት ኤርትራውያን ከ ኦርቶዶክሳውያን ኢና እንዳበሉ ነቦኦም ኣሲሮም ወንጌል ከይሰፍሕ እቲ ሃዋርያዊ ሰንሰለት ክብጠስ ሕጂ እውን ካብ ጌጋ ናብ ጌጋ ናብ ካልእ ኣበሳ ገጽም ዘቋመጡ ዘሎ እግዚኣብሄር ብጌጋ ሓደ ሰብ ንሃገር ሙሉእ ክቐፅ ይኽእል ብፅድቂ ሓደ ሰብ ከዓ ንሃገር ክባርኽ ይኽእል ብፅድቂ ቶም ኣቦ በረከት ይኹነና ብጌጋቶም ካልኦት ዝተቐፃዕናዮ ውሕድ ኣይኮነን ንርኣዮ ህይወትና ፈቐዱኡ ንድርበ ፈቐዱኡ ፋሕ ንብል ፈቐዱኡ ንመውት እሞ ከዓ ኣብ ድሓን ቦታ በፂሕና ኢልና ከዓ ብፍቕሪ ክንነብር እኳ ተፀጊምና ንነብር ኣብ ሕድሕድና ንነብሮ ህይወት እንታይ እዩ ዝመስል ዘሎ በዚ ሰሙን ሕማማት እዚ ገዛእ ርእስና መርሚርና ኣብ ቅድሚ ኣምላኽ ናብ ንስሓ ክንቀርብ ጎይታ መሓረና ክንብል ሞቱ ንህይወትና ምዃኑ ንድሕር ፈሊጥና ንህይወት ዝበቅዕ ልክዕ ከምቲ ንቐብሩ ዘዳሉ ዘይቲ ዝተቐብኦ ንሕና ከዓ ንቐብርና ድልዋድ ኮይንና ክንርከብ የድልየና ኣሎ። እግዚኣብሄር ኣምላኽ ብዓይኒ ምሕረቱ ይጠቅምተን ኣምላኽ ነቲ ዝምከር ዘሎ ምኽሪ ምኽሪ ሰይጣን እዩ እሞ ፋሕ ዝበለ ይግበሮ። እግዚኣብሄር መሓረ ኣምላኽ እዩ ንዓና ንዕኦምን ክምሕረና ንለምን። ኣቦታተይ ኣዴታተይ ኣሕዋተይ ኣሓደ ድልዋት ኮይንና እንተዘይፀኒሕና ካልእ ምርጫ የለን ድሕሪ እቲ ትንሳኤ እቲ ናይ ሓጎስ ዘይኮነስ እቲ ናይ ቃንዛ እዩ እቲ ናይ ጓህ እዩ። ስለዚ ድልውነት የድልየና መዓልታዊ ክንድቅስ ክንትስእ ገዛእ ርእስና እንዳመርመርና ከምቲ ጎይታ ዝፅበየና ምህላውና ኣረጋጊፅና ክንነብር ይግባአና። እዚ ብሓይልና ኣይኮነን እንታይ ደኣ በቲ ዘይንገር እህታ ዝፅልየልና መንፈስ ቅዱስ ክድግፈና ምዃኑ ቃሉ ነጊር እዩ። ከምኡ ኢልዎም ንሃዋርያት ክሳዕ
እቲ ኣነ ዝልእከልኩም እትቕበሉ ኣብ ኢየሩሳሌም ፅንሑ ኢልዎም። ኣነ ንስኻትኩም ግን እድለኛታት ኮይና ብ40 ብ80 ተቐቢልናዮ ኢና። ነቲ ዝተቐበልናዮ ግን እንዳጓሃናዮ ዲና ንነብር ዘለና ወይስ ኣዒንትና እንዳብርሃልና ዓይንቲ ካልኦት እንዳብርሃና ኢና ንነብር ዘለና? ክሳእ ርእስና ንመርምር። እግዚኣብሄር ዓይነ ልቦናና ከፊቱ ኣብ ምንታይ ኩነታት ኣለና ሰሊጥና ሓቂ በዚ ሕማማት ሰሙ ኣብ ቅድሚ ኣምላኽ መፂና ሓጢኣትና ተናዚዝና ተነሲሕና ንስጉእ እንደሙን ክንበቅ እግዚኣብሄር ኣምላኽ መንፈስ ቅዱስ ይደግፈና። እግዚኣብሄር እንተፈቂድዎ ንሕና እውን ብሂወት እንተፀኒሕና ኣብዚ ቅፅል ሰሙን ናብቲ ምድብ ትምህርትና ክንቅፅል ኢና። እግዚኣብሄር ኣምላኽ ብሰላም ናብ ብርሃነ ትንሳኤኡ የብፅሓና።